ሰላም ሰላም ኣሕዋት፣ ሰላምን ጥዕናን ኣብ ዘለኹሞ። ምሳኹም ዘለኹ ሓውኩም ጥዑም ፋሌ። ኣብዛ ናይ ሎማዓንቲ ቪድዮ ከዓ ከመይ ጌርና ብሕጋዊ ኣገባብ እቲ ንኸፍሎ ግብሪ ወይ ከዓ ታክስ ከነጉድል ንኽእል ወይ ክንቅንሶ ንኽእል ክንርኢ ኢና። ቅድሚ ከመይ ጌርና ታክስና ነጉድል ምርኣይና እምበኣር፣ ስለምንታይ ኢና ታክስ ንኸፍል? ከምቲ ፍሉጥ ቤንጃሚን ፍራንክሊን ዝበሎ፣ ኣብዛ ዓለም ኩሉ ነገር እኳ ርጉጽ ተዘይኮነ፣ እዘን ክልተ ነገራት ግን ርጉጻት እየን ኢሉ። እታ ቀዳመይቲ ሞት እያ። ሞት ኣይተርፍን እዩ። እታ ካልኣይቲ ከዓ ምኽፋል ግብሪ እዩ። ምኽንያቱ መንግስታት ምኽፋል ግብሪ ግዴታ ስለ ዝገብሩ እዩ። ስለዚ ምርጫ ኣይኮነን፣ ብግዴታ ኢና ታክስ ንኸፍል። ኩሉ በቲ ንሕና ንኸፍሎ ግብሪ ወይ ከዓ ታክስ ማለት እዩ፣ መንግስታት እቲ ዝህቡና ኣገልግሎት፣ ማሕበራዊ ኣገልግሎት፣ ከም ናይ ቤት ትምህርቲ ክኸውን ይኽእል እዩ፣ ሕክምና፣ ምስራሕ ጽርግያታት፣ ናይ ፖሊስ፣ መጥፋእቲ ሓዊ፣ ኣምቡላንስ፣ እዚ ኩሉ ሰርቪሳት በቲ ንሕና እንኸፍሎ ግብሪ እዩ ባጀት ዝስላዕ እዩ። ገለ ካብቶም ፍሉጣት ታክስ ንኸፍለሎም እንተ ርኢና፣ እቲ ቀዳማይ ኢንካም ታክስ ወይ ከዓ ብመልክዕ ኣታዊ ንገብሮ፣ ኣታዊ ንገብሮ ግዴታ ታክስ ንከፍለሉ ኣለና እዩ። ብዝኾነ መልክዕ ኣታዊ ዝገበርናዮ፣ ብሰሪሕና ዘምፀናዮ ድዩ ዋላ ኢንቨስትመንት ብመልክዕ ቢዝነስ ዘምፀናዮ ወይ ከዓ ፍሪላንስ ወርክ ዘምፀናዮ እንተ ኮይኑ ግዴታ ታክስ ክንከፍለሉ ኣለና። እቲ ካልኣይ ዓይነት ታክስ ንኸፍለሉ ከዓ ናይ ሴል ታክስ ወይ ከዓ ናይ ሸቐጥ ግብሪ ተባሂሉ ይፅዋዕ። እዚ ከዓ ዝኾነ እንዕድጎ ነገራት ብኤሌክትሮኒክ ክኸውን ይኽእል እዩ፣ ስቤዛ ክኸውን ይኽእል እዩ፣ ናይ ግሮሰሪ ክኸውን ይኽእል እዩ። እዚኣቶም መብዛሕትኦም ግብሪ ታክስ ንኸፍለሎም ኢና። እቲ ሳልሳይ ዓይነት ከዓኒ ናይ ፕሮፐርቲ ታክስ ወይ ከዓ እዚ ገዛ ንውንን እንተ ኮይና ግብሪ መሬት ንኸፍል ኢና ማለት እዩ። ስለዚ ንሎማዓንቲ ከዓ እታ ቀንዲ ክንሪኣ ደልየ ዘለኹ ግን እታ ናይ ኢንካም ታክስ ብመልክዕ ኣታዊ ንገብሮ ከመይ ጌርና ኢና ኣብኡ ታክስና ከነጉድል፣ እንኸፍሎ ታክስ ክንቅንስ ንኽእል ንርኢ ኢና። ገለ ካብቶም ምኽንያታት ታክስና ብእዋኑ ክንመልእ ኣለና እንድሕር ደኣ ክንርኢ ኮይና እምበኣር፣ ኩሉ ግዜ ክንሰርሕ ከለና ታክስ ይቑረፀና እዩ። ኣብቲ ታክስ ዝቑረፀና እምበኣር ዝያዳ፣ ኣብ ዓመት ሓንቲ ግዜ ታክስ ትኽፈል። ስለዚ ኣብቲ ዓመታዊ ሒዞምልና ዘለዉ ታክስ ዝያዳ እንድሕር ደኣ ተታሒዙና ፀኒሑ እሞ ከዓ ኣብ እዋኑ ክምለሰና እንድሕር ደኣ ኮይኑ ታክስ ብምልኣይና ንረኽቦ። እዚ ከዓ ታክስ ሪተርን ይበሃል ማለት እዩ። ስለዚ ታክስ ሪፋንድ ክንረክብ እንተ ደኣ ኮይና ግዴታ እቲ ሰዓትና ታክስና ብምምላይና ክንረኽቦ ንኽእል። እቲ ካልኣይ ከዓኒ ዝያዳ እንድሕር ደኣ ዘይሒዞምልና ወይ ድማ ክንገብሮ ዝግብኣና ክፍሊ እንድሕር ደኣ ውሑድ ፀኒሑ ኣብ ሰዓትና እቲ ዕዳና ፈሊጥና ታክስና ክንከፍል ግዴታ ታክስ ኣብ እዋኑ ክንመልእ ኣለና። እቲ ካልኣይ ከዓ እቶም ዝወሃቡና ክሬዲታት ወይ ከዓ በነፊታት እንድሕር ደኣ ክንረኽቦም ኮይንና ከዓ ኣታዊ ይሃልወና ኣይሃልወና ግድን ዓመታዊ እቲ ናይ ታክስ ክንመልእ ኣለና ማለት እዩ። ስለዚ ከም ናይ GST፣ HST ንሎው ኢንካም፣ ንትሑት ኣታዊ ዘለዎም ወይ ከዓ ማእከላይ ግምገም ኣታዊ ዘለዎም ዝወሃብ ንስቤዛ ሓገዛት ኢሉ ዝወሃብ እዩ ማለት እዩ። እዚ ክንረኽቦ እንድሕር ደኣ ኮይንና ግድን ብታክስ ክንመልእ ኣለና። እቲ ካልኣይ ከዓ ናይ ቻይልድ ቤነፊት ወይ ከዓ ቆልዑ ዘለውና እንድሕር ደኣ ኮይኖም እቲ ናይ ቻይልድ ቤነፊት ዓመታዊ ክንቅበሎ እንድሕር ደኣ ክንረኽቦ ኮይንና ከዓ ግድን እቲ ናይ ታክስ ምምላእ ከድልየና እዩ ማለት እዩ። ካልእ እቲ ንሩም ዝወሃበና ናይ ጥሮታ ተባሂሉ RRSP ሩም ክንረኽቦ እንተ ደኣ ኮይንና እውን እዚ እውን እቲ ታክስና ኣብ ሰዓቱ ምስ መላእናዮ እዩ ክንደይ ሩም ከም ዘለና ክንፈልጥ ንኽእል። ኣብ ናይ ኢንካም ታክስ ወይ ከዓ ኣብቲ ንገብሮ ኣታዊ ከዓ ክልተ ዓይነት ታክስ ኢና ንኸፍል። እቲ ቀዳማይ ንኸፍሎ ታክስ እምበኣር ፌደራል ታክስ እዩ። ናይ ፌደራል ግብሪ ንኸፍል ኢና። እቲ ካልኣይ ከዓ ናይቲ ንነብረሉ ዞባ ዘለና ፕሮቪንሻል ወይ ከዓ ቴሪቶሪያል ታክስ ንኸፍል ማለት እዩ። ካልእ ኩሉ እንእትዎ ኣታዊ ሓደ ዓይነት ክፍሊት ኣይኮነን ዘለዎ። እንታይ ደኣ በቲ ታክስ ብራኬት ናይቲ ዓመት እቲ ብኡ እዩ ዝውሰን ማለት እዩ። ናይቲ ዞባ ይኹን ዋላ ናይቲ ፌደራል በቲ ታክስ ብራኬት ናይቲ ዓመት እቲ እዩ ዝውሰን። ስለዚ ንዕኡ ከርእየኩም ናብ ኮምፒውተር ከለኹ ናይ 2024 ፌደራል ታክስ እንድሕር ደኣ ክንርኢ ኮይና፣ ኣታዊና ካብ 55,867 ዘሎ ንላዕሊ እንተ ደኣ ርኢናዮ ብ15 ሚእታዊት ንኸፍለሉ ኢና። ካብኡ ንላዕሊ ዘሎ ካብ 55,867 ክሳብ 111,733 ዘሎ ከዓ ብ20.5 ሚእታዊት ክንከፍለሉ ኢና። ካብ 111,733 ክሳብ 173,205 ዘሎ ከዓኒ ብ26 ሚእታዊት ክንከፍለሉ ኢና ማለት እዩ። ልዕሊኡ ካብ 173,205 ክሳብ 246 ዘሎ ከዓ ብ29። ስለዚ ከምኡ እናበለ እቲ ኢንካምና እናለዓለ ክኸይድ ከሎ እቲ ንኸፍሎ ግብሪ ከዓኒ እናለዓለ ይኸይድ። ብኡ መጠን ከዓኒ ናይ ፕሮቪንሻል እንተ ደኣ ርኢናዮ ከዓኒ ከካብ ዞብኡ ይፈላለዩ። ኣነ ኣብ ኦንታሪዮ ስለ ዝነብር ናይ ኦንታሪዮ ከርእየኩም እየ። ስለዚ ናይ ኦንታሪዮ ኢንካም ታክስ ብራኬት ናይ 2024 እንተ ደኣ ርኢናዮ፣ ኣታዊና ነቲ ካብ 51,446 ንታሕቲ ዘሎ ብ5 ሚእታዊት ክንከፍለሉ ኢና። ኣታዊና ካብ 51,446 ክሳብ 102,894 ዘሎ ከዓ ብ9.15 ሚእታዊት ክንከፍለሉ ኢና ማለት እዩ። ካብኡ ካብ 102,894 ክሳብ 150,000 ዘሎ ከዓኒ ብ11 ሚእታዊት ክንከፍለሉ ኢና። ስለዚ እቲ ኢንካም እናለዓለ ክኸይድ ከሎ ኣብቲ ናይ ፌደራል ክኸውን ይኽእል፣ ኣብቲ ናይ ፕሮቪንሻል ከዓ እቲ ንኸፍሎ ግብሪ እናለዓለ ይኸይድ። ናይ እንኸፍሎ ግብሪ ንምቕናስ ወይ ከዓ እንኸፍሎ ግብሪ ንምጉዳል ክሕግዙና ዝኽእሉ እቲ ቀዳማይ እምበኣር ፈርስት ሆም ሴቪንግ ኣካውንት ይበሃል ወይ ከዓ FHSA ይበሃል። እዚ ፕሮግራም እዚ ዓመት ዝጀመረ ኮይኑ ንሓደሽቲ ናይ ገዛ ዘይገዝኡ ተባሂሉ ዝጀመረ እዩ። ንዕኦም ንምትብባዕ ኢሉ ዝጀመረ እዩ። ኣብኡ ክሳብ 8,000 ዓመት ዓመት ከነወፍር ንኽእል ኢና። ማክሲማም ግን ክሳብ 40,000 ኢና ክንገብር ንኽእል። ስለዚ ዓመት ዝኸፈትናዮ እንድሕር ደኣ ኮይና ግን ዘይተጠቐምናሉ እንተ ደኣ ኮይኑ ናቱ ዘይተጠቐምናሉ 8,000 ክህልወና እዩ። ናይ 2024 ከዓ 8,000 ክህልወና እዩ። ስለዚ ክሳብ 16,000 በብ ዘበን ኢንቨስት ክንገብር ወይ ከዓ ካብኡ ከነቐምጥ ንኽእል ኢና። ብ16,000 ከዓኒ ካብ ናይ ታክስና ዲዳክት ክሕደገልና ወይ ከዓ ታክስ ንኸይንኸፍል ክሕደገልና ይኽእል እዩ ማለት እዩ። እቲ ካልኣይ ከዓ ናይ ጥሮታ ኢልና ኢንቨስት እንገብሮ RRSP ይበሃል ማለት እዩ። ንሱ ከዓ በቲ ዓመታዊ እንገብሮ ብኡ ዝወሃበና ሩም ኣሎ። ብኡ መጠን ከዓ ክንዲ ዓቕምና ኣብቲ ሩምና ፈሊጥና ኢንቨስት ብምግባር ኣብ ናይ ታክስ ግዜ ሕድገት ክግበረልና ይኽእል እዩ። ስለዚ ከመይ ገይሩ እዩ ክንደይ ዝኸውን ኣታዊ ምስ ዝህልወና ክሳብ ክንደይ ከኒ ታክስ ከነጉድል ከም ንኽእል ከርእየኩም ናብዛ ካልኩሌተር ከብለኩም ማለት እዩ። ስለዚ ኣነ ኣብ ኦንታሪዮ ስለ ዝነብር ብናይ ኦንታሪዮ ክኸይድ እየ። ናይቶም ካልኦት ፕሮቪንስ ከዓ ብከምኡ ቸክ ክትገብርዎ ትኽእሉ ኢኹም ማለት እዩ። ንበል ኣታዊና እንድሕር ደኣ ለብ ዘበን 90,000 ኮይኑ ናይ 90,000 ኣታዊ እንተ ደኣ ኣሊና እንተ ደኣ ርኢናዮ እቶም ንኸፍሎም ግብርታት ከምቲ ዝበልኩኹም ሓደ እቲ ቀዳማይ ፌደራል ታክስ ኣለና። እቲ ካልኣይ ከዓ ፕሮቪንሻል ታክስ ኣሎ። ከም ሳልሳይ ተወሳኺ ከዓ ናይ CPP ናይ ጥሮታ ፕላስ EI ፕሪሚየም ወይ ከዓ ናይ ኢምፕሎይመንት ኢንሹራንስ ንኸፍሎ። ንዝኾነ ነገር ዕረፍቲ ካብቲ ስራሕና ምስ ንስጎግ ድዩ ወይ ከዓ ናይ ካልኦት ናይ ሕርስን ጥንስን ዕረፍትታት ምስ ንወስድ ድዩ ዝወሃበና ከዓኒ ኣሎ ማለት እዩ። እዚኦም ኩሎም ተደማሚሮም ካብቲ ንሕና 90,000 ክንእቱ ከለና ካብቲ 90,000 ግን እቲ 23,000 ናብ ታክስ እዩ ዝቑረፀና ማለት እዩ። ስለዚ ኣብ ጅባና ቀንዲ ዝኣቱ ዘሎ ገንዘብ ተዳሪእናዮ ሲ 66,900 ዳርጋ ናብ 67,000 ከባቢ ጥራይ ማለት እዩ። ስለዚ እቲ 23,000ስ ናብ ታክስ ተቖሪፁ ኣሎ። ስለዚ ብኸመይ መገዲ ኢና ነዚ ዝውሰድ ዘሎ ጋቨርንመንት ዝወስዶ ዘሎ ገንዘብ ዝያዳ ትርፊ ኣብ ጅባና ከም ዝተርፍ ክንገብር ንኽእል ማለት እዩ። እንተ ደኣ ርኢናዮ ከዓኒ ዳርጋ ብፌደራል ታክስ ጥራይ ከባቢ 12,000፣ 11,995 ክኸይድ ከሎ ናብ ፕሮቪንሻል ከዓ ከባቢ 5,957 ይኸይድ ኣሎ። ናብ EI and CPP ከዓኒ 5,105 ይቑረፀና ኣሎ ማለት እዩ። ስለዚ እቲ ኣቨሬጅ ታክስና እንድሕር ደኣ ርኢናዮ ብ25.6% ኢና ታክስ ንኸፍል ኣለና። ካብዚ ንላዕሊ ዘሎ ኣታዊና ከዓ ብ29% እንዳተቖርፀ ይኸይድ ማለት እዩ። ስለዚ ነዚ ክሕግዙና ዝኽእሉ ከምቲ ኣቐዲመ ዝበልኮ ኣብ ናይ ታክስ ምጉዳል ሓደ እቲ ፈርስት ሆም ሴቪንግ ኣካውንት ዲዳክት ንክንገብር ዝሕግዘና እዩ። ኣብዚ ኣብታ ለብዘበን ክሳብ ዲሰምበር መጠረሻ ዘላ ክንከፍቶ ንኽእል ኢና። ክሳብ 8,000 ከዓ ማክሲማም ከነእቱ ንኽእል ኢና ንበል። እንድሕሪ ደኣ ሎማዓንቲ ከፊተ ኣብ ፈርስት ሆም ሴቪንግ ኣካውንት 8,000 ኣቐሚጠ ክሳብ ክንደይ ዝኣክል እዩ ኣብ ታክስ ክሕግዘኒ ዝኽእል? ከምዚ ንሪኦ ዘለና ኣብ ፈርስት ሆም ሴቪንግ ኣካውንት 8,000 ብምቕማጠይ ጥራይ ናይ 2,372 ሕድገት ተገይሩለይ ኣብታ ዓመት እያ። እዚ ከዓ ታክስ ፍሪ ኣብ ዝኾነ ግዜ ከውፅኦ ይኽእል እየ። ስለዚ ዝያዳ ታክስ ከፊለ እንድሕር ደኣ ፀኒሐ ምስቲ ዝኸፈልክዎ ታክስ እዚ ንብሎ ዘለና 2,372 ሪፋንድ ክኾነና እዩ ማለት እዩ። ስለዚ 23,000 ዝነበረ ሕጂ ዳርጋ 20,000 ጥራይ ክኸፍል እየ ንበል። እንተ ደኣ ተወሳኺ ሩም ኣብ ነዚ ከዓ ንኻልእ ሩም ናይ RRSP ኣለኒ እሞ ንበሎ እንድሕር ደኣ ከባቢ 20,000 ድዩ 15,000 ድዩ እንድሕር ደኣ ኣለኒ ኮይኑ ንበል 10,000 እንድሕር ደኣ ኣብ ናይ RRSP እንተ ዘቐምጥከ ምስቲ ናይ ተወሳኺ ናይ ፈርስት ሆም ሴቪንግ ኣካውንት መሰይ 18,000 ናይ 10,000 ናይ RRSP እያ፣ 8,000 ከዓ ናይቲ ፈርስት ሆም ሴቪንግ ኣካውንት እያ። ከምዚ ንሪኦ ዘለና ከባቢ 18,000 እቲ 90,000 ዘለዎ ኣታዊ 18,000 ጥራይ ኣብ ፈርስት ሆም ሴቪንግ ኣካውንት 8,000 ኣብ RRSP ከዓ 10,000 ብምቕማጥካ ጥራይ ካብ ታክስ 5,487 ተመላሲ ክትገብር ኢኻ ማለት እዩ። ወይ ድማ ክትከፍሎ ዝግበኣካ ከም ዝምለስ ሕድገት ክግበረልካ እዩ። ስለዚ ከባቢ 17,570 ጥራይ ኢኻ ታክስ ክትከፍል ትግደድ ማለት እዩ። ስለዚ ዝያዳ ኣታዊ 72,000 ኣብ ጅባኻ ከም ዝተርፍ ይኸውን ኣሎ። እቲ ኣቨሬጅ ታክስ ትኸፍሎ ዘለኻ ከዓ ብ19.52 ክኸውን እዩ። እቲ ማርጂን ታክስ ንሪኦ ዘለና ካብኡ ንላዕሊ ኣታዊ እናገበርካ ምስ ከድካ ከዓ ብ29.6 ታክስ እናኸፈልካሉ ትኸይድ። ስለዚ ነዚ ንሪኦ ዘለና ተመላሲ ገንዘብ እንታይ ኢኻ ክትገብሮ? ብዙሕ መዓላታት ከተውዕሎ ትኽእል ኢኻ። ምክንያቱ ከባቢ 5,400 ሲ ዳርጋ ንገሊና ናይ ክልተ ወርሒ ንገሊና ከዓ ናይ ሓደ ወርሒ ኣታዊታትና እዩ ማለት እዩ። ስለዚ ነዚ ከዓ ብመልክዕ ንዝተፈላለዩ መዓላታት ከነውዕለሉ ንኽእል ኢና። እቲ ቀዳማይ ካብኡ ማለት እዩ ናይ ቆልዑ እንድሕር ደኣ ኣለውና ኮይኖም ነቲ ናይ ቆልዑና ኣብቲ ናይ ቆልዑትና ከነውፍረሎም ንኽእል ኢና። ናቲ ናይ ባዕልና እውን ፈርስት ሆም ሴቪንግ ኣካውንት ድዩ ዋላ ታክስ ፍሪ ሴቪንግ ኣካውንት ወይ ከዓ RRSP ዘለውን ኣብኡ እውን ኢንቨስት ጌርና እቲ ገንዘብና ከም ስለዚ ንሎማዓንቲ ኣዳልያ ዝነበርኩ ቪድዮ እምበኣር ነዚኣ ትመስል። ሓጋዚት ኮይና እንተ ረኺብኩማ ከዓኒ ምስ ካልኦት ሰባት ሼር ግበርዋ። ነቶም ሓደሽቲ ዝኾንኩም ነዛ ቻነል ከዓኒ ሳብስክራይብ ክትገብሩ የዘኻኽረኩም። ኣብ ካልእ ግዜ ብካልእ ቪድዮ ክሳብ ዝምለስኩም ሰሰናዩ።